سلام تختاتلتي channelنا كلينيك عقبت كم يلخم لما عنتون كم تلمود نعخم يمهريو إلى حسبكم مدب إذالكم قريب لكم أبني لما عنت مدبي بحكي مثلو زجزف زعبي زنوح مدحاني تلودو انت هاليو شمون تايب بحال كنرينا بتوسخي ما أخلايكم متمثلو كندي سنتيمتر يو كندي يناي سنتيمتر انت خوين إيخه نيشتين بلو كنرينا فلماغنا نمدبنا لايك بمقبار جمرو نيشانلنا شير سبسكرايب بمقبار استفلاليو ناي صوتاو ركب ناي طعنا ناي حدارن ناي فقرن ملእختታት ክትረኽቡ بخبر نحدد اسكاب ناي مدبي ፍጻመ مساي ጽንሑ ሰናይ ጻንሒት فلما بتي أقداس حساب كنجمر ብዙሓት ደቂ ተባዕትዮ ንእሽተይ መስሎ ንብሎ ክንደየናይ ሴንቲሜትር ከም ዝኾነ ብዘይ ምፍላጥ ኣብዝሓ ደቂ ተባዕትዮ ናተይ ንእሽተይ እዩ እሞ ነፍቃሪተይ ንበዓልቲ ቤተይ ክዕግባ ይክእልን እንዳበሉ ናብ ዘይተደለየ ሓሳብ ጭንቀት ከኣትዉ ይረኣዩ ሓሳብ ጭንቀት እንተሃልዩ ድማ መስሎ ኣብ ግዜ ጾታዊ ርክብ ዘይክላዓል ይኽእል ቀልጢፍኩም ተፍስሱ ቀልጢፍኩም ትወድኡ ስለዝኾነ ሎማዓንቲ ማእኸላይ ቁመት መስሎ ክንደየናይ ከም ዝኾነ ብምፍላጥ ጽቡቕ ከም ዘለኹም ክትፈልጡን ካብ ምጭንናቕ ክትወጹ ክሕግዘኩም بزعبا مثلو سايز كلتا عينت نجرلو تقدمي مايكرو بينس نبلو ناي مثلو من اسيو ازي ميديكال صقميو وي دما زلو صقميو ادخال اي دما سمول بينس سيندروم نبلويو ازي ابزحات دك تبعتيو زغاطم زلو مثلوي نيشتيو الكاناي محساب صقميو which is psychological صقميو مالتيو اتقدمي كنرين تلنا مايكرو بينس سلودو نمفلاي ببعد درجو استفلاليو نعبيتي كاب 8 اسكاب 9 سنتيمتر نتحت انتقوينو مايكرو بينس وي دما نيشتي مثلو علىكم مالتيو ازي كغاطم زقل اتقلع ابناي اديو محصن انتلو نتستيسترون هورمون حصرت كغاطمو انتليو بزي دما عبيتو يقنس بزي دما مايكرو يخون حدا غزه دما بزرق خمص يخليو كمز عينت صقم اب قلعو كغاطم انتلو اسكاب 12 عامتهم بغزه ناب حكمنا انت مصيوم ناي هورمون حكمنا سلازوهاوم لوط يمصيوم نابت خلاي كناتو انتلنا ناي صوتاو ركب فيديوتات كتري انتلكم نناتكم مثلو مسكالي مثلو تودادرو انتلكم ناتكم نيشتي كم زخونه تحسبو اب حدا مصنعت كم زلو دما 55 ميتاو دك تبعتيو نورمال ناي مثلو سايز والا حيزكم مثلوكم نيشتي كم زخونه تحسبو እዚ ድማ ስሞል ፒነስ ሲንድሮም ንብሎ እዩ ኖርማል ማእኸላይ ናይ መትሎ ሳይዝ ቁመት ወይ ድማ ንውሓት ካብ 10 እስካብ 16 ሴንቲሜትር ኣብ ዘሎ እዩ ብዙሓት ደቂ ተባዕትዮ ሳይዝ መትሎኹም ኣብ ውሽጢ እዚ ሬንጅ እንተሎ ማለት እውን ካብ 10 እስካብ 16 ሴንቲሜትር ኣብ መንጎዝ እንተሎ ንእሽተይ ክመስለኩም ይኽእል እዩ በዚ ድማ ዝተፈላለዩ ኣብ ዕዳጋ ትረኽብዎም ክሬማት መድሓኒታት ተጠቀሙ ግና ዋላ ሓደ ብሳይንስ ተረጋገፀ መትሎኹም ድሕሪ 20 ዓመትኩም ከንውሕ ክዕቢ ዝኽእል ከርጉድ ዝኽእል መድሓኒት እስካብ ሕጂ የለን ግና ደም ናብ መትሎኹም ብእኹል በዝሒ ክበጽሕ ዝገብሩ መድሓኒታት ኣለው ነዞም መድሓኒታት ወሲድኩም ኣብቲ ግዜ መትሎኹም ርጉድ ኢሉ ክረአየኩም ይኽእል ኣብዚ ግዜ ነዊሕለይ ክትብሉ ትኽእሉ ግና ድሕሪ ግዜ ነዚ መድሓኒት ምስ ኣቋረጽኩሞ ሳይዝ መትሎኹም ይቕንስ እዩ ናብ ዝነበሮ ሳይዝ ድማ ይምለስ ስለዝኾነ ነዚ ናይ መትሎ ሳይዝ ምውሳኽ ይንብሎን ስለዝኾነ ኣብ ኦንላይን ትርእይዎም ብደሊቨሪ ትረኽብዎም ክረኣዩ ሰሓብቲ ዝመስሉ ሓደሓዲኦም ድማ ኣብ ውሽጢ ሓደ ወርሒ 4 ሴንቲሜትር ዘንውሕ እዩ እንዳበሉ ዝሸጥዎም ክሬማት ከምኡውን መድሓኒታት ጌጋ ከም ዝኾኑ ክትፈልጡ ኣለኩም ሓደሓዲኦም ጎዳእቲ መድሓኒታት እዮም ስለዝኾነ መትሎኹም ካብ 10 እስካብ 16 ሴንቲሜትር እንተኮይኑ ንእሽተይ ይበሃልን እቲ ዘገድስ ፐርፎርማንስ ናይ ጾታዊ ርክብ ዓቕምኹም እምበር ሳይዝ ከም ዘይኮነ ክትፈልጡ ኣለኩም ነዚ ዝኸውን ሓደ በሃል ኣሎ ሳይዝ ዘገድስ እንተዝኸውን ወይ ድማ ሳይዝ ማተር ዝገብር እንተዝኸውን ናይ እንስሳት ንጉስ አንበሳ ዘይኮነስ ንጉስ ሓርማዚ ክኸውን ነይሩ ዝበሃል በሃል ኣሎ ስለዚ መትሎኹም ከገድሰኩም የብሉን ኣብ ሓደ መጽናዕቲ ከም ዝብሎ ድማ 85 ሚታው ደቂ ኣንስትዮ ፔኔትሬቲቭ ወይ ድማ ብመትሎ ጥራሕ ኣያዓግባን ስለዝኾነ ነፃብዕትኩም ንመልሓስኩም ተጠቂምኩም ክትዕግብዎን ፈትኑ እምበር ሳይዝ ምንም ፀገም የብሉን እዚ ማለት 15 ሚታው ደቂ ኣንስትዮ ጥራሕ እየን ብመትሎ ጥራሕ ክዓግባ ዝኽእላ እተን ዝተረፋ 85 ሚታው ደቂ ኣንስትዮ ክሊቶሪያል ስቲሙሌሽን ይደልያ እየን እዚ ማለት ክሊቶሪ ኣብ ደጋዊ ክፋል ብልዕተን ኣብቲ ከናፍር ብልዕተን ወይ ድማ ብውሽጢ እስካብ 2 ሴንቲሜትር እትው ኢሉ ይርከብ ነዚ ክፋል ብልዕተን ኣብ ደጋዊ እንተኸልዩ ቀስ እንዳበልኩም በፃብዕትኩም ብምንኽኻእ ብምሕሰሳይ ብምትንኻፍ ነተን 85 ሚታው ደቂ ኣንስትዮ ክትዕግብዎን ትኽእሉ ኢኹም ወይ ድማ እዚ ክሊቶሪ ብውሽጣዊ ክፋል እንተሃልዩ መትሎኹም ኖርማል ኮይኑ ካብ 10 እስካብ 16 ሴንቲሜትር እስካብ ኮነ ብቐሊሉ ክትዕግብዎን ከም ትኽእሉ ክትፈልጡ ኣለኩም ስለዝኾነ ድሕሪ 20 ዓመትኩም መትሎ ብዝኾነ መድሓኒት ብዝኾነ ክሬም ኣይገዝፍን ወይ ድማ ኣይረጉድን ብሰርጀሪ ክዕብዩ
ዝፍትኑ ሰባት ኣለዉ እዚ ካብ ጥቕሙ ጉድኣቱ ይዘምዝን ድሕሪ ግዜ እቲ መትሎ ናብ ኢንፌክሽን ይቃላዕ ነዊሕ ዋላ ኮይኑ ድኹም መትሎ ይስኸውን እዚ እውን እንዳተረፈ ይኸይድ ኣሎ ስለዝኾነ ብቐሊሉ ብዘለኩም መትሎ ክትዕግብዎን ከም ትኽእሉ ክትፈልጡ ኣለኩም ስለዝኾነ ብዘለኩም መትሎ ክትዕግብዎን ክሬም ዘይኮነስ ዘድልየኩም ኣመጋግባ እዩ መድሓኒት ዘይኮነስ ስፖርታዊ ምንቅስቃስ እዩ ዘድልየኩም ንዑደት ደምኩም ብሉፅ ዝገብሮ ምግብታት ብልዑ ኣብ ከብድኹም ከባቢ ኣብ መትለኹም ከባቢ ዘለዉ ሰብሕታት ኣጥፍእዎም ኬግል ኤክሰርሳይዝ ኢልኩም ኣብ ዩቲዩብ ወይ ድማ ኣብ ቲክቶክ ሰርች ብምግባር መዓልታዊ ብምስራሕ ጨዋዳታት መትለኹም ብምውሳኽ ብምትራር ናይ ፆታዊ ርክብ ፃንሒትኩም ኣወስኽዎ በዚ ብቐሊሉ ክትዕግብዎን ከም ትኽእሉ ክትፈልጡ ኣለኩም እቲ ካሊእ ኣገዳሲ ሓሳብ ድማ ንመትለኹም ተቐዳዲምኩም ናብ ብልዕተን ቅድሚ ምእታውኩም ፎሪ ፕሌይ ተጠቐሙ ቅድሚ መትለኹም ናብ ብልዕተን ምእታውኩም ንፎሪ ፕሌይ 20-30 ደቂቕ ሂብኩም ተሰዓዓሙ ተነኻኽኡ በዚ ንብልዕተን ንርክብ ድሉ ክትገብርዎ ኣለኩም በዚ ድማ ብቐሊሉ ንክሊቶሪኤን እንዳነኻኽኣኹም መትለኹም ድሕሪኡ እንትኣትዩ ብቐሊሉ ናብ ጫፍ ዕግበት ከም ተብፅሕዎን ክትፈልጡ ኣለኩም እዚ ኢልና ሓደ ኣገዳሲ ሓሳብ ክንውስኽ ናይ ፆታዊ ርክብ ቪድዮታት ምርኣይ ግብረ ሕቡእ ወይ ድማ ሴጋ ምፍፃም ከምኡውን ስሞል ፒነስ ሲንድረም ማለት እውን መትሎይ ንእሽተይ ኢልካ ምሕሳብ ፕሪማቹር ኢጃኩሌሽን ንብሎ ወይ ድማ ቀልጢፍካ ምፍሳስ ቀልጢፍካ ምውዳእ ዝተተሓሓዙ ፀገማት እዮም ናይ ፆታዊ ርክብ ቪድዮታት ዝርኢ ወዲ ግብረ ሕቡእ ወይ ድማ ሴጋ ምፍፃሙ ዘይተርፍ እዩ ናይ ፆታዊ ርክብ ቪድዮታት ርእዩ ጥራሕ ደወ የብልን ነዚ ዝፍጽሙ ደቂ ተባዕትዮ ድማ ማለት እውን ናይ ፆታዊ ርክብ ቪድዮታት ዝርእዩ ደቂ ተባዕትዮ ድማ መትልኦም ምስቶም ኣብ ቪድዮታት ዘለዉ ደቂ ተባዕትዮ የወዳድርዎ በዚ ድማ ስሞል ፒነስ ሲንድረም ይሕዞም በዚ ድማ መትሎይ ንእሽተይ ኢሎም ይሓስቡ ማለት እዩ ከምኡ እውን ግብረ ሕቡእ ወይ ድማ ሴጋ ዝፍጽሙ ደቂ ተባዕትዮ ቀልጢፎም የፍስሱ ቀልጢፎም ድማ ይውድኡ ስለዝኾነ ነዞም ሕማቕ ጎዳእቲ ልምድታት ክትገድፍዎም ኣለኩም ናይ ፆታዊ ርክብ ሂወትኩም ዝቐትሉ ሕማቕ ጎዳእቲ ልምድታት ስለዝኾኑ እዩ ቀልጢፍካ ምውዳእ ብዘርኢ እውን ክመፅእ ከም ዝኽእል ክትፈልጡ ኣለኩም እዚ ድማ ኣብ ደቂ ኣንስትዮ እውን ናይ ምውዳእ ፃንሒት ዝተፈላለየ እዩ ሓደ ሓደ ደቂ ኣንስትዮ ብክልተ ደቂቕ ይውዳኣ ሓደ ሓዲአን 20-30 ደቂቕ ሓደ ሓዲአን ደቂ ኣንስትዮ ድማ ማለት እውን እተን 10 ሚእታዊ ደቂ ኣንስትዮ ሙሉእ ንሙሉእ ዘይውዳኣ ደቂ ኣንስትዮ ኣለዋ ስለዝኾነ ናይ ፆታዊ ርክብ ቪድዮታት ትሪኡ እንተሃሊኹም ተሓቢእኹም ሰብ ረኣየኒ ኣይረኣየኒ እንዳበልኩም ዝፍፀም ስለዝኾነ እዚ ልምዲ ተደጋጊሙ እንትኸይድ ኣእምሮኹም ምህፃፅ ይለምድ በዚ ድማ ቀልጢፍኩም ተፍስሱ ቀልጢፍኩም ትውዱ ስለዝኾነ ካብ ዝረሓቁ ናይ ፆታዊ ርክብ ሂወትኩም የበላሽዎ ስለዘሎ ማለት እዩ ስለዝኾነ ቀልጢፍኩም ከይትውድኡ ቀልጢፍኩም ከይተፍስሱ መትለኹም ንእሽተይ መሲሉ ዝስምዐኩም ደቂ ተባዕትዮ እውን ኣመጋግባኹም ኣመዓራርዩ እምበር ምንም ዓይነት ክሬም ምንም ዓይነት መድሓኒት ኣይድልየኩምን መትለኹም ካብ 10 እስካብ 16 ሴንቲሜትር እንተኮይኑ ማእኸላይ መትሎ ስለዘለኩም ምንም ዓይነት ክሬም ምንም ዓይነት መድሓኒት ኣይድልየኩምን ብዘለኩም መትሎ ክትዕግብዎን ስለትኽእሉ ማለት እዩ ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር መደብና ናብ ብዙሓት ሰባት በፂሑ ከምዚ ዓይነት ኣገዳሲ ትምህርቲ ክወስዱ መደብና ላይክ ሼር ሰብስክራይብ ምግባርኩም ከይርሳዕ ነዚ ቻነል ሼር ሰብስክራይብ ብምግባር ድማ ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ፍቕርን ትምህርትታት ክትወስዱ ብኽብሪ ንሓትት ብኻሊእ ማሃራይ መደብ እስካብ ንራኸብ ሰላምን ጥዕናን ንኩላትና ይቐኒየለይ